ኣብዚ እንሆ ብስራት ንኹሎም ህፃናት። ጸምብላሊዕ ዘርእስታ ዓባይ ናይ ህፃናት መጽሓፍ ኣብ ዕዳጋ። ጸምብላሊዕ ጻዕዳ ጻዕዳ፣ ዋይ ክጽብቕ እዛ ክሳዳ፣ ኖነቸው ትብል ኣላ፣ ኖነቸው ትብል ኣላ። ጸምብላሊዕ ብግሩም ሕብርታት ወቂባ እንሆ ኣብ ዕዳጋ ቀሪባትልኩም ኣላ። ዋዊ ዘረባ ስድርኡ ምስማዕ ኣብዩ። ዋዊ ዋዊ ከይዱ ከይዱ ጽምብላሊዕ ክደሊ። ዋዊ ዋዊ ከይዱ ከይዱ ጽምብላሊዕ ክደሊ። ነፊራ ነፊራ ጽምብላሊዕ ነፊራ ኣብ በረኻ ሓዲራ። ምስ ሓንቲ ንግስቲ ጽምብላሊዕ ኣብ በረኻ ዝሓለፎም መስገደል። ምስትውዓል ኣልቦ ዋዊ ካብ ሓርገጽ ንምድሓኑ መሓዝኡ ጽምብላሊዕ እተጠቕመትሉ እጹብ ድንቂ ሜላ። ብጥሜት ንዝተሰነፈ ዋዊ ንምዕንጋል ሕብራዊ ጽምብላሊዕ እተጻወተቶ ተራ። ንኹሉ ፍጡር ሓያል መልእኽቲ ኣለዋ። ቤትና እቲ ዝበለጸ መዕቆቢና እዩ። ብኸመይ ዶ በልኩም? ብወናማት ስነ ጥበበኛታት ዮናስ ምሕረት ኣብ ማይናስን ዳንኤል ጣዓምን ዝፈረየት መጽሓፍ ህፃናት ጽምብላሊዕ መልሱ ብንጹር ኣቕሪባትልኩም ኣላ እሞ ሃየ ገዚእኩም ምስ ደቅኹም ሓቢርኩም ንበብዋ። ጽምብላሊዕ ጻዕዳ ጻዕዳ፣ ዋይ ክጽብቕ እዛ ክሳዳ፣ ኖነቸው ትብል ኣላ፣ ኖነቸው ትብል ኣላ። ንቐደም በሉ ሸውሃት ንባብ ደቅና ንምኽፋት መጽሓፍ ህፃናት ጸምብላሊዕ። ነዛ መጽሓፍ ኣብ በበይኑ ክፍለ ዓለም ክትከፋፍሉ ምስ እትደልዩ በዚ ኣብ ታሕቲ ንገድፈልኩም ኣድራሻና ክትረኽቡና ትኽእሉ ኢኹም። ጸምብላሊዕ። ጸምብላሊዕ።